سيوماي قيح حوي عشله أبعو دقينات كوينو زدبله نسخة تقجن نمجزات زبلكيو أمبن عجن قدل زأتخيو بدالن حجاجن فقرن سراقن حاشلاخن علاقن قال دلو معركو زعكن نهزبي له دمو زي بكن سيوماي قيح حوي عشله أبعو دقينات كوينو زدبله بزلومي كبر خزر زنو ملوق الكنت تسممو ألنا رو نعمام كنا عمو كم سنات كخلو نتسممو لأينات تقجن ألنا رو علامات نرجن انت نسخي قوال متكلن حقن روح كز سندخي زبالكي بققن قلقي قدفكي كفاتن نقعن اسكت جوب نفسخي كن دبرور نوركن كابتا براشو يزتغفله قال ستوني نغين فلالة To Kenya, where the unpopular finance bill has passed a significant hurdle on its way to becoming law after Parliament. Criteria for BRICS membership, particularly emphasizing the prohibition of sanctions against any current BRIC members. In Germany, the government is meeting this week to discuss new measures to more easily deport migrants whose asylum application was rejected. Or more. 342 centimillionaires and 21 billionaires in Africa. ኢቨን ላለፈው ጊዜ በጣም ያስቀው አንዱ የሱ ጀነራል ምንድነው ያለው ካሁን በኋላ እንደ ገሪላ ሆነን ከፋኖ ጋር እንዋጋለን ያለው ቦኔት ያደረገ ኃይል ሁሉ ጊዜ አሸናፊ ነው። ጥያቄዎች በስተዋል። አስተዳደራቸውስ በዚህ መልኩ እንዴት ነው ሊቀጥል የሚችለው የሚለው ጉዳይ እየተነሳ ነው። በትግራይ ክልል ያለው እጅግ ከባድ የወንጀል መስፋፋት አማራ ክልል ከፍተኛ የበጀት ድጋፍ የሚያስፈልጋቸው ነው። ምክንያቱም engagement and suppression of critical voices by Eritrean authorities also extend to communities worldwide. سلام تخطاتلت نايز channel كما يتخونو تبوك تكونو ناي وطر تبنيتيو لوبوونكم وطرو نخل فتشنا ونقرقيرنان نعانا كتكم كمهرانا زخل مسيرترا استحاحز ويون زراخب زلوار ستاتن زيناتاتن هيزا غريبا لكم اللهو أبزوون سفع زخوني بدرجة عالم مورد مانا بزوبانا زيتو كورينا هنري كينيا بريزيدنت روتو أب عبي حدقا وجيقو خمزلو نسو دما كنريينا لك تمساسال حق دما أب إثيوبيا يفتنا اللو بزوانزي انت عينت متسسار اللو انت يسعبين كمتسخل دما كنريينا بدرجة عالم بريكس حدا قداس وساني نيرترا عبي سلوازلو كلو زخل غيرلو كم دما كاب أفريكا هبتامات ناي أفريكا كاب أفريكا يهادمو خمزلو زقلت حدش تبصاب وطيلو بمقتصال أب زوبانا زلو بفلا دما أب UN زعبا إيرترا كم تلمود حماق زينان حماق زربان يغطل على انتهي مالوت يوزي نابي يغطسو كخي دخل كنرينا كسام موداتا مسايد سنحو لايك مكبار سبورت مكبار شير مكبار أكمل دما كومنت مكبار دما أقدا سنة هلو نابلكو مجمريا بزي عبي هيدلاين ناي بريكس كنجمرينا let's start what's going on at BRICS. Countries wishing to join BRICS must not engage in unilateral sanctions, according to Russian Deputy Foreign Minister Sergei Ryabkov. Well, at a Moscow press conference, he highlighted this as a principal criteria for BRICS membership, particularly emphasizing the prohibition of sanctions against any current BRIC members, especially Russia. So, Hanti kadma kunat Minister Gudat was in Russia, Sergei Lavrov abzahabo maglet zbalwayam. Hanti agada si troqahi na BRICS ka atwas dali hagarat wi wenza atwa ku gobroz gba'i lwallo. 5 زخونا بجمجام حجرات نابريكس كاتوا إيداليان يحطان كم زلوا يزنجر حنت كاباتن تا عندي أقداسي تروح حاجة تايلو الله أبريكس كاتوا زدلي حجرات ويون زاتوا ناب يونيلاترال ويون حجرات بولنتن ويكابناتن سلطان زجبرو جدا كخطلو كم زي بلن هاي مالتي زي إذا عبت رقم زلوا زرباينا نسمع زلنا مخنياتو إيرترا ناي أمريكا يونيلاترال سانكشنز يزلوا UN زجبرو جدا بدرامان بقلن تسرحه أب كريسماس كنيا تدفافي استوسنا كوتشن شعتن كم ما صرت حدا كسا كوتشن عصرت شو متن صنيو أب كوتشن عصر شو متن علينا ييلو قرب عامتها صنيهم أب إسرع حدا دما أمريكا لك أنا تزنا برد جدا بيو إن كتجبرو سلزي تخل مخنيات سلزي بلا زخونة يكون evidence سلزي اللي بعلا نيروبا حبرت دما مساحويسة unilateral sanctions جرات الله بتسأجم تايو إذا جرازي كالو تجرات نخجددو يجددين سلامتاي نتي أمريكا زجبرت جراند حرت عيسى تهجر وي كامباني الجراس الزوار ده أمريكا زعجدتها بجدتها كالو كسعوا 5 لوية تجبر سلزي راشان تتبلا لا ده حجي
كمز أمريكان أوروبا حبرتن نابنا تبلع للراشا وريدو زلو يونيلاترال سانكشنز UN زقبره يكون نبي UN كسمام يكونون يميرم سلازي أوروبا حبرتن أمريكان زقبروا زلو أجدا أبلع للراشا كالوت هجرات نعو تختيلا نراشا أجدا زقبراتو خينا نبريكس كاتواي كلانين خلا زراربا تشاينا نتجداتي أوروبا أمريكان زقبروا هندي تشاينا ساوث أفريقيا كلن أبينو مسراشا ينقدر لوا إيرترادما قد تكابز قداي زكتربح تغليها معناته أمريكان أوروبان لك كم تبير تراجعوا مزلو كابو زبرت قبل الراشا قد أوريدهم يوم سلزي راشا نفسها كتكلا خلا قبل البريكس تقبر زلا مخسب كابو من تركب إيرترا توريد وغزلو قد كالوت هجرات كم زي صعبة هجرات بريكس تكلا خلا لا نيرترا إلى ديكونس نفسنا إلى كقبروا جميرنا لوا زد ما هذا عبي ميجر إيفنتيو بزحت هجراتنا بريكس كاتواصل الزليا زلوا نتنا أمريكان أوروبان قد أي تخطلوا أونين انتدي تخطي لنا دما إيرترا كابوك تربع تغل كابتز وريد وازلو أسوان كبان دما بوقع أمريكان تديو تياتو كابزو حتاقرات كتوزع كم تغل زقلت كستات نرى لنا نغطي لسكن تايم على Russia statement comes as BRICS, a bloc originally comprising Brazil, Russia, India, China and South Africa continues to grow. Recently, BRICS expanded by including Egypt, Ethiopia, Iran and the UAE, now collectively known as BRICS Plus. This expansion underscores the bloc's increasing influence and its desire. So the BRICS قرن بريكس بحال زنبرة هجرما بريكس بلاس بحال زلو حمشة توسع تاجرات أبقر بيتنا زلو هذا بملن إثيوبيا جبتي سعودية إمارات كمون إيران توسخنا اللو قبل لتنك أدم زنبرة هجرما بزحة تاجرات كوسخين بحال زلو أب أكتوبر يو توسان دوهب أب أكتوبر زجبر كونفرنس ورح عصرت زجبر أب راشا ببريزنتنات ناي فلاديمير بوتين زجبر زلو أبو بزحة تاجرات درو دليتاتن بحجن جليس أنا لوا فلاديمير بوتين كجبر زقني مجاش هذا ما لك مسوز التحازيو نمعرباين هجرات دما جاق قبلهم كنيو نشتي كفالنا تكن سمعنا ساعة كنديا قد سنة كم زلوا كن رينا إذا كم زيلو نهلو خلوجن إذا كنتات نريوزا لنا كل تزجبر زلو إيرتراون دليت كم زلوا أنا بريكس تهم تغل زقلت حوالي توتينيرو بزين السجن تزغيه زلو كنتات ولا إيرترا وكي أتوت كلاون كابت زجبر زلو ناي بوليس شيفت ناي استراتيجي مكيارات ناي سلالفة مكيارات ناي حيلتات مكيارات ناي إيرترا زربح مدرخ إن نرزلنا زدما كل سب كم تبوك ريوز جبايو نغتل. To promote a multilateral global economic order at this point of time. The significance of this statement lies in the geopolitical and economic landscape, its influence and its desire to promote a multilateral global economic order at this point of time. The significance of this statement lies in the geopolitical and economic landscape it helps shape. BRICS, with its growing membership, aims to counterbalance Western-dominated institutions like the IMF. So انتهينا نرزلنا بريكس بنفس وكف سجم تزخد زلو نتنا معرباوي عالم حيلي IMF دي World Bank ديو كمون معرباوي دومينيتس قبرو يوروبان أمريكان دومينيتس قبرو financial architecture نعو challenge قبر زخل أب كل مدايد مايو مخنياتو تبريكس بهال كم بلوك بقطبة بGDP لعلتنا يوروبا وحبرتن أمريكان كومبايند زخونة G7 بهال قطبة مستأكبون كابوتنا بريكس حيلي عبس لزلو بتخيل بتي إذن نساتهم زتأتاتو وزلو سيستم إن حيلك خيريو لعلو كل دما زون بريكس بهالو زباس حزبي زعبي عداقا زلوميم زباس حز أقاطات زلوم سوميم كم دما أب زورياناتهم زلو حقراتهم نابهم كأتوز دلو زلو دما أبتنا معبرات علامات كم نايب على G7 دينا أوروبا بأنز تمزمزون بر بأنز ربح حقرات هيكونون إذا خانتاي دفتر دلو التبريكس بلوك كم حدا بلوك لعلا قداسينات كم زلوه إذا قداسينات زي نابي جوزك خيدي هجي بفلاي مسمى قشانا بوتين لانكني عبا زاربو غين زلوه نشتك فالكا وكنرينا حدا دكتور كقلت أخلوهم سمينا أسكن الشيء on non-participation in unilateral sanctions, BRICS positions itself as a champion of sovereignty and non-interference, appealing to countries frustrated with Western economic pressures and sanctions. The economic implications of BRICS expansion. So, the BRICS أبتنا يونيلاترال ويكا هجرات بناتن سلطان زقبرو قدا كالوت هجرات أو نخيساتفا زبلو زلو ببزحت هجرات تقبلنا زلوون عب كبر زوهابون نطبيزي سلامتاي أنت هجر بزخون يقول من قدم أمريكا كتسمع مع تغليها أمريكا سلدي تسمع مع تكا نمولا على ما أنس أركز الرايات جيرا قدا خطور دالكاجن زخون هجرات يتقبلونها ترجعون لهم تحرك أمريكا هجرات مساس سلدي تسمع معي كنا تنكم تقبل نو أمريكا كتمزمزا كامس مزات أي مزمزيني عند القانون عناس نزبيك قال وين نربحنا هنا تتوكل بالدعريلكا مبارب حنا زي قبر كايلوم يوم الجراز وردولكا نبي كل دبلنا له أبنت إيرترالا إيرتران أمريكا
ዝሰገደ ዝበልዓትላ ግራት የብላን ወይ እውን ዝተንከፈትላ ሰራዊት የብላን ኣይራኸባንን ንኤርትራ ከም ድሌቶም ክገብርዋ ስለዘይፍቀደትሎም ኣብ ኤርትራ ዘሎ መንግስቲ ድሌቶም ንክገብርዋ ስለዘይፍቀደሎም ተራእዩ ዘይፍለጥ ዓይነት ኣብ ኣፍሪካ ኣብ ኣህጉር ኣፍሪካ ተራእዩ ዘይፍለጥ ዓይነት እገዳን ፀቕጥን ምጭንናቕን ነቲ ሃገር ንዓመታት ቀፂዖማ ማለት እዩ ንሳቶም ዝገበርዎ ጥራይ ከይኮኑ ከዓ ንሶም ዝገበርዎ ብሙሉእ እቲ ዞባ ንዑ ከም ዝኽተል ካብኡ ፍልከት ንዝበለ ድማ መጠንቀቕታን ምፍርራሕ እናገበሩ እዚ ኤርትራ ዝሓለፈቶ ዓመታት ተቐፅሎ ዘላው ንሪኦ ኣለና እዚ ኩነታት እዚ ንከብቅዕቲ ኮይኑ እቶም ሓያላት ዝበሃሉ ንኣሜሪካ ብቁጠባን ብወታደራዊ ሓይልን ዝወዳደርዋ ዕድል ክፈጥሩ ክኽእሉ ኣለዎም እዚ ሕጂ ንዛረበሉ ዘለና ድማ ኤግዛክትሊ ነዚ መድረክ እዚ ዝፈጥር እዩ ስለዚ ቅድሚ ዓመት ፕሬዚደንት ኢሳያስ ኣብ ዝገበሮ ኢንተርቪው ኣብዚ እዋን እዚ ድሕሪ 5 ዓመት ድሕሪ 10 ዓመት ዓለምና ናብ ዝበለፀ መኣዝን እያ ክትወርድ ምክንያቱ እቲ ዩኒፖላር ወይ ከዓ እንኳ ቀፅራዊ ኣካይዳ ናይ ኣሜሪካን መሻርክታን ዝነበረ እናደኸመ ይኸይ ስለ ዘሎን እቲ ካልእ ሓይሊ ድማ እናሓየለ ንነፍሲ ወከፍ ነጥቢ ናይቲ ናቶም ድማ እናሓሮመ ይኸይ ስለ ዘሎ ባይ ደ ወይ ኤምባሲ ናይ ቻይና ወይ እውን ናይ ቻይና ወኪል ኣብ ዩኤን ንኤርትራ ብኸመይ ከም ዝተኸላኸለላ ፅንዕ ኢለ ከረየኩም እየ ስለምንታይ እዚ ዘረባ ጥራይ ከይመስለኩም ኣብ ተግባር ንሪኦ ዘለና እዩ And its anti-sanction stance are significant. For number one, it strengthens the group's bargaining power on the global stage, particularly in trade negotiations and the international economic forums as well. As more countries join BRICS, the bloc's collective so እዚ ሓደ እዩ ኣብዚ እስከ ሓንቲ ክልተ ቪድዮታት ክበኩም እየ ነዚ ዝገልፃልና እስከ ነዚያ ስምዕዋ መጀመርያ Your view of President Putin's trip to North Korea this week? He changed the world. I think he did a lot to save all of our necks because regardless እዚ ለንቀኔ ቭላድሚር ፑቲን ናብ ሰሜን ኮርያ ገይርዎ ዝነበረ ካብ ቀፂሉ ድማ ናብ ቬትናም ዝገበረ መገሻ እንታይ ፅልዋ ኣለዎ ይብሎ ኣሎ ነዚ ዶክተር ጅልበርት ዝበሃል እንታይ ይብሎ ኣሎ ንዓለምና ዝቕይር ጌም ቼንጀር ጉዕዞ እዩ ነይሩ እዚ ይብላ ኣሎ ዋይ ስምዕዋ ሕጂ ስለምንታይ ዓለም እዚ ሚድያ ናይ ምዕራባዊ ዓለም ኮምፕሊትሊ እቲ ፅልዋናቱ ክጠቕሶ ይደልን እዩ ዘሎ ዓብ ካቨሬጅ እንዲኦም ሂቦሞ ግን ከምዚ ናይ ምስትንዓቕ ዓይነት ክልተ ዲክታቶራት ተራኺቦም ክልቲኦም ተኣጊዶም ዘለዎ እዮም ብላብላ እናበሉ ይዛረብ ኣለዉ ብትሕቲ መጋረጃ ግን ክሳዕ ክንደይ ርዕዶም ከም ዘለዉ ሕጂ ስምዕዎ did a lot to save all of our necks because regardless of how it's being played by the mainstream media there are people surely in the Pentagon who understood this as I understand it. The game is up. I say the media. I just read the Financial Times this morning, their lead article dealing with the conclusion, and you wouldn't know anything in particular happens in Pyongyang. Yes, they would take the road off the red carpet. Yes. እንታይ ዝብል ኣሎ ብዘይገድስ ግን ንምንታይ ክሸፋፍን ወይ ይፍትኑ ኣለዉ ኣብ ፔንታጎን ኣብቲ ወታደራዊ እዚ ናይ ኣሜሪካ ኣብ ራዕድን ፍርህን ፀገምን ወሪዱ ከም ዘሎ ተላዒሉ ከም ዘሎ ከም መራያ ናቱ ነዛ ቪድዮ እናገበርኩ ከለኹ ልክዕ ቅድሚ ውሕደት ግዜ ኣብ ትዊተር እንታይ ወፂኡ ነይሩ እስከ ኣሜሪካ ምስ ደቡብ ኮርያ ኮይነን ፍሉይ ወታደራዊ ስርሒት ክገብራ ጀሚረን ኣለዋ እዚ ከዓ ግብረ መልሲ ነቲ ሰሜን ኮርያ ምስ ራሻ ተበፂሓቶ ዘላ ስምምዕ ንምፍርራሕ ወይ እውን ተቃውሞናቶም ንምስማዕ እዩ እዚ ከዓ እንታይ ዝብል ቭላድሚር ፑቲን ብንፁር ዘረባ ተዛሪቡ ዘሎ ንሰሜን ኮርያ ዝትንክፍ ንሕና ክንኣቱ ናብቲ ጉዳይ ትይሉ ኣሎ እዚ ጉዳይ እዚ ድማ ንቻይና ዓብ ጉድ ኒውስ እዩ ምክንያቱ ቻይና ከምዚ ኣብዚ ጉዳይ እዚ ኢዳ ዘይትእቱ ዘላ ራሻ ግን ኣብቲ ውግ ናይ ፓሲፊክ ትመፅእ ስለ ዘላ ኣብቲ ናይ ቻይና ሲ ዝበሃል ዘሎ ቪየትናም ማለት ጎረቤቱ ንቻይና እዩ ቪየትናምን ቻይናን ድማ ዝኾነ ዘከራኽር ነጥቢ ኣለወን ራሻ ናብ ቪየትናም ክትከይድ ከላ ወይ እውን ናብ ሰሜን ኮርያ ክትከይድ ከላ ንመሬት ናይ ቻይና ሰጊሮም እዮም ዝኸዱ ዘለዉ ብዘይ ፍቓድ ናይ ቻይና ወይ እውን ብዘይ ድሌት ናይ ቻይና ኣይኮነን ቻይና ትደልዮ ስለ ዝኾነት እዚ ጉዳይ እዚ ጥራይ እንታይ ትደሊ ዘላ ቻይና ኣብቲ ጉዳይ ዳይሬክትሊ ኢንቮልቭድ ከይኮነት ከላ እዚ ኻ ስለምንታይ እዩ ቻይና ኣብዚ ጉዳይ እዚ እሊ ኢላ እንተኸይዳ ብቁጠባ ፅቡቅ ተኸይዳ ካብቲ ቁጠባ ናይ ቻይና ራሻ ትኸስብ ስለ ዘላ ስለዚ ንግዚኡ ነቲ ኩናት ክሳብ ኣብ ሓደ ማዕለብ ዝበፅሕ ቻይና ከምዚ ኢዳ ዘይትሕውሰሉ ዘላ ኮይና ንበይና ያምስ ኣሜሪካ ቻለንጅ ክትገብር ትፍትን ዘላ ራሻ ግን ሕጂ ኣብቲ ጉዳይ ትትመፅእ ኣላ ምክንያቱ እቲ ዝዓበየ ምትፍናን ካብ ናይ ዩክሬን ንላዕሊ ኣብቲ ናይ ቻይና ሲ ዝበሃል ሳውስ ቻይና ሲ ዝበሃል በዓል ሳውስ ኮርያ ጃፓን ከምኡ እውን እዚ ፊሊፒን ተሓዊስዎ ዘሎ ኩነታት ልክዕ ናብኡ ራሻ ኢዳ ትእትላ ኣፅዋራታ ውክሰድድ ምዃና ንሰሜን ኮርያ ድማ ሙሉእ ምክልኻልን ጋራንቲ ክትባ ከም ዝኾነ ልክዕ ከም ናይ ኔቶ ዲል ምስ ሰሜን ኮርያ ምግባራ እዚ ሓደ ዓብይ ነቲ ጂኦፖለቲካዊ ፅልዋ ናይቲ ቦታ ዓብ ለውጢ ዝገበረ እዩ እቲ ዘገርም ጉዳይ ድማ እቲ ኣብ ቪየትናም ዝተገበረ ኩነታት እዩ ኣብ ቪየትናም እንታይ ተገይሩ ናይ ቪየትናም ነብሱ ዝኸኣለ ዓብ ፅልዋ ዘለዎ እዩ ንስማዓዮ እዚ እሞ They sang songs, they sang Russian patriotic songs and so on and so forth. But as to the substance of what was signed, very little was described in the Financial Times. And I picked up our lead French-speaking newspaper here in Belgium, Le Soir.
And they had an article appraising what was accomplished or not. And they said, well, at least we can breathe easy. There was no military alliance concluded. But my friends, that's exactly what they did conclude. And it's not my estimation. We celebrated the 30th anniversary of the signing of the treaty. We express our mutual interest. Cooperation in all spheres, essentially. So, እዚ ንሪኦ ዘለና እታ ኣብ ቪየትናም ዝተኻየደ ርክብ ኣብ መንጎ ቭላድሚር ፑቲንን ኣብ መንጎ መራሕቲ ናይ ቪየትናምን እዮም ቪየትናም ድማ ምስ ኣሜሪካ ኣብ ዝቐረባ ኣብ ፅቡቕ ሽርክነት ዝነበሮም ኣሜሪካ ድማ ንቪየትናም ክትጥቀመላ እያ ትደሊ ነይራ ንቻይና ንምቕርቃር ምክንያቱ ዶብ ምስ ቻይና ዘለወን ሃገራት ስለ ዝኾና እዚአን ስለዚ ንቪየትናም ከምኡውን ንፊሊፒን ንሳውስ ኮርያ ንጃፓን ገለ ገይራ ንህንዲ ተጠቂማ ነቲ ንቻይና ከተጫናንቕ ሓሲባ ነይራ እዚ ናይ ቭላድሚር ፑቲን ኣብቲ ቦታ ምእታው እሞ ከዓ ንቻይና ጎረቤት ስለ ዝኾኑ ቻይናን ቪየትናምን ወላ እኳ ብዙሕ ሽርክነትን ንግድን እንተለዎም ዝተፋንን ነገራት ድማ ኣለዎም ራሽያ ግን ምስ ቪየትናም ዓብ ታሪኻዊ ምትእስሳር እዩ ዘለዋ ምክንያቱ ውግእ ናይ ቪየትናም ክካየድ ከሎ ኣሜሪካ ክድብድቦምን ክጭፍጭሖምን ከላ ምዘራየታ መፅያ እታ እንኮም ምስኦም ደው ኢላ ዝነበረት ራሽያ ሕብረ ሶቪየት እያ እዚ መራሒ ድማ ብትክክል ኣብዚ ክልቲኦም ተራኺቦም ከለዉ ፅቡቅ ገይሩ ተዛሪብሉ እዚ ድማ እዩ ከፀልሎም ኢሉ ዘሎ ኣብዚ እስከ ድሓን እናተዘራረቡ ከለዉ እንተሎ ኮይኑ ምናልባት ኣብዚያ ንስማዮ Independence, and he said that Vietnam is going to continue that line of political thought. We're always grateful for the help and support that the Russian people have provided to us in our struggle for freedom and independence in the last century. Vietnam is pursuing independent, sovereign, peaceful foreign policy, and one of our priorities is relations with Russia. We would like to enhance the friendship between our countries that has been developing for many years. We plan to ናይ ቪየትናም እንታይ ዝብል ዘሎ ኣብ ታሪኽና ኣብቲ ቃልስናትና ንናጽነትና ራሽያ ትዛዓብያ በርክቶ ዝገበረትና ኣብዚ እዋን እዚ እውን ወታደራዊ ዓቕሚ ናይ ቪየትናም ከምኡ ንትምህርቲ ናቶም መንእሰያታቶም ብዙሓት ናብ ራሽያ ከይዶም ከም ዝመሃሩን ምስ ራሽያ ናይ ኤነርጂ ናይ ኒኩላር ናይ ብዙሓት ቴክኖሎጂ ካብ ራሽያ ክመሃሩን ምስ ራሽያ ዘለዎም ዕምቆት ናይ ዝምድና ክሕይልዎ ከም ዝደልዩን ብወቅዒ ገሊፆም ኣለዉ ከም መርኣያ ናቱ ድማ ናብ ብሪክስ ክኣትዉ ከም ዝኽእሉ እውን እዩ ዝንገር ዘሎ ቪየትናም ድማ ሓደ ካብቶም ራይዚንግ ስታርስ ወይ ከዓ ዝትንስእ ዘሎ ሓያል ሃገር እዩ ብቁጠባ ስለዚ ቪየትናም ተደምሮ ማሌዥያ ተደምሮ ኢንዶኔዝያ ከምኡውን ወሲኽካ ቱርኪ ሜክሲኮ እዚአን ሃገራት እዚኣተን ናብ ብሪክስ ክኣትዋ እንተኽኢለን ወይ እውን ሰርቢያ ቤላሩስ ካብ ኤሮባ እዚአን ሃገራት ናብ ብሪክስ ተኣትየን እቲ ብሪክስ ዝበሃል ካብ መጠን ንላዕሊ ሓያል ብሎክ ክኸውን እዩ ኦልሬዲ ኣልጀርያን ባንግላዴሽን ኣብቲ ዝሓለፈ እውን ከኣትዋ ዝግበአን ዝነበራ ዝተረፈ ኢንዶኔዝያ ከምኡውን ሰለስተ እዚአን ከኣትዋ እየን ዝበሃላ ነይረን ዝተረፈ ስለዚ ኣብ ቦትአን እዚአን እንተተወሲኸን ሕጂ እቲ ብሪክስ ዝበሃል ኣዝዩ ሓያል ክኸውን እዩ ናቱ ድማ ነቲ ምዕራባዊ ዓለም ኣብሶሉትሊ ቻሌንጅ ክገብሮ ዝኽእል ምዃኑ እዩ ዝንገር ዘሎ ልክዕ ድሕሪ ዝርክብ እዚ ኣሜሪካ ፍሉይ ልኡኽ ናታ ናብ ቪየትናም ልኢኻ ኣላ ሕጂ ነዚ ኩነታት እዚ ንምዝራግ ንቪየትናም ንምጥምዛዝ ኩሉ ዝከኣላ ክትገብር እያ ቢኮዝ እዚ ኩነታት እዚ ኣፀቢቑ ኣሰንቢድዎም ከም ዘሎ እዩ ዝንገር ዘሎ ፕሮፌሰር ዝብለፀ እዚ ዶክተር ዝብለፀ ድማ ነዚ እዩ They have still in Pyongyang. They gave the microphone to Sergei Lavrov, and Lavrov said, "Yes, the term isn't there, but the substance, the reality is, this is a military alliance. We are allies." End of story. What did you mean in your initial answer? So, ኣብዚ ኩነታት እዚ ድማ ንሰርጌይ ላቭሮቭ ኣብቲ ስምምዕ ናይ ሰሜን ኮርያ ናይ ራሽያን እዚ ወታደራዊ ስምምዕ ድዩ ምስ በሎ እወ ታቃሊና ዘይተጠቀምናላ እምበር ወታደራዊ ኣላየንስ እዩ እዚ ከዓ ክልተን ብሓደ ክኾነ እየን ስለዚ ሰሜን ኮርያ በይኑ ነቲ ከባቢቲ ከም ዓንተር ኮይኑ ዝንቀሳቐስ ዝነበረ ሕጂ ሓደ ዓብይ ጭዋዳ ዘለዎ ሃገር ብወቅዒ ራሽያ ክትድግፈያ ብሕቡእ ድማ ቻይና ክትድግፈያ ደቡብ ኮርያ ድማ ብዛዕባ ደቡብ ኮርያ ንቭላድሚር ፑቲን ምስ ሓተትዎ ድማ እዚ ኩነታት እዚ ንደቡብ ኮርያ ዘሰንብድን ዘፍርህን ምክንያት የብሉን ስለምንታይ እንድሕሪ ውግእ ደይጀሚሮም ኣብ ውግእ ጥራይና ክንሕግዞም ተተጠቂዖም ንሰሜን ኮርያ ጥራይና ክንሕግዝ እምበር ካብውን እኒአው ዝኸይድ ኣይኮነን ብምባል ዘገርም ዘረባ ተዛሪቡ ነይሩ ንሽተይ ሓንቲ ክንሰምዓይና ድሕሪኡ ናብ ኬንያ ክሰግር እቲ ኩነታት ናብ ኣፍሪካ ከመይ ኢሉ ይኣትሎ ክንሪኦ Answer to my question, he saved the world. Please explain, Professor Doctorow. I think he's made it impossible for the neocons who run the show in the State Department and in the Biden administration more broadly to carry out what they thought was an easy shot. They have got the Russians in a corner, and the corner is in the southwest, in the western part of Europe. Russia is in a morass, that it will be stuck in that morass for years to come, and the United States can proceed with its So እዚ ኩነታት እዚ ብሰሜን ኮርያ ዝተገበረ ስምምዕ ድማ ንፑቲን ዝለዓለ ሓይሊ ዝህቦ እዩ ምክንያቱ ክንምንታይ ምዕራባውያን ሃገራት ንዩክሬን ክሕግዙ ክእሉ ሓደ
ኣብ ወታደራዊ ዓቕሚ ልዑል ዓቕሚ ዘለዎ ኣፅዋር ብቕልጡፍ ከፍርዝ ዝኽእል ኢንዳስትሪያል ካፓሲቲ ዘለዎ ተወሳኺ ቴክኖሎጂ ናይ ራሽያን ትሬኒንግ ተወሲኽካሉ ድማ ብቓታ ኢቭን ሰራዊት እውን ክቦ ዝኽእል ንራሽያ ማለት እዩ ሰሜን ኮርያ ማለት ኣዝዩ ሓያል ወታደራዊ ዓቕሚ ዘለዎ ሃገር እዩ ስለዚ እዚ ክልቲኦም ገይሮሞ ዘለዎ ንራሽያ ኣብ ኩናት ናይ ዩክሬን ጥራይ ዘይኮነስ ዋላ ብደረጃ ኤውሮጳ ኣብ ዝግበር ዓብ ደገፍ ክገብረሉ ከም ዝኽእልን ባይ ደ ወይ ብዙሓት ኪላታት ናይ ኣሜሪካ ብታሕቲ ቻይና እውን ብዙሕ ደገፋት ንራሽያ ትገብረሉ ከም ዘላ ይጥርጥሩ እዮም ይዛረቡ እዮም ግን ክሳብ ሕጂ ጭብጢ ስለ ዘይረኸቡሉ እዚ ክበሃል ኣይክእልኒ እዚ ጉዳይ እዚ ሕጂ ነቲ ኩነታት ዓለምና ዓቢ ነጥበ መቐይሮ ገይሩሉ ዘሎ እዩ ላይ ግበሩ ሕጂ እዚ ኩነታት እዚ ኣብ ዞባና ብኸመይ ይረአ ኣለኻ ክርኢና ሕጂ እዛ ሕጂ ንሪያ ኬንያ ሓንቲ ከምቲ መጋበርያ ናይ ኣሜሪካ ዘጋጥማ ዘሎ ብድሆ And Kenya, where the unpopular finance bill has passed a significant hurdle on its way to becoming law after Parliament voted it through on its second reading. The proposed changes would mean tax increases for lots of people who are already struggling with the cost of living. ኬንያ ኣብ ሓደ ዓብዪ ፕሮቴስት ናይ መንእሰያት እዚ ድማ ዊልያም ሩቶ ከምቲ ስፖንሰርስ ናቱ ወይ እውን እቶም ናይ IMF ከምኡውን ናይ ወርልድ ባንክ ዝህብዎ ዘለዎ ሓገዝ ከም ቅድመ ኩነት ዝጥቀምሉ ድማ ታክስ ናይቲ ሃገር ከልዕሎ ከም ዝግባእ እዚ ጉዳይ እዚ ድማ ንመብዛሕቶም ተራ ህዝቢ ኬንያ ኣብ ዓብዪ ሓደጋ ከውድቖም ከም ዝኽእል ብምርኣይ ነዚ ሕጂ ኣበጊሶሞ ዘሎ ተሪር ተቃውሞ ናይቲ ህዝቢ ይገጥሞ ከም ዘሎ እዛ ዊልያም ሩቶ ኣብ ስልጣን ካብ ዝመፅእ ብተደጋጋሚ ዝንቀፈላን ክስስ ወርዶን ድማ እዛ ጉዳይ እዚኣ Thousands of young people have taken to the streets to oppose it. And continues to push the budget through Parliament, but they were forced to drop some of the most contentious elements, including a 16% tax on bread and an annual ኣባኒ 16% ታክስ ገይሮም ነይሮም ኣባኒ እቲ ሰብ ክበልዖ ዝኽእል ስለዚ እቲ ደረጃ ናይ ታክስ ገይሮሞ ዝነበሩ ካብ ኣብ ሓፂር ግዜ መንግስቲ ብዙሕ ኣታዊ ከም ዝህልዎ ዛታዊ እዚ ተጠቂሙ ድማ ነቲ ናይቲ ዝወስዶ ዘሎ ዕዳ ኢንትረስት ሬት ክኸፍል ስለ ዘለዎ ንዑ ከኽእሎ እዩ ምናልባት ኢኮኖሚካሊ ስፒኪንግ ሪዝነብል ክኸውን ይኽእል እዩ ህዝብኻ ግን ክትፈልጦ ክትክእል ኣለካ እዚ ከዓ መብዛሕትኡ ግዜ እዚ ንሪኦ ዘለና እቶም ዓበይቲ ኮርፖሬሽንስ ረብሓ ኣለዎም ምክንያቱ ታክስ ብሬክ ስለ ዘለዎም ነቲ ሲስተም ናይቲ መንግስቲ ስለ ዝጥቀምሉ ሃብቲ ካብቲ ተራሰብን ንኣሽቱ ትካላትን ኣብ ታሕቲ ዘሎ ህዝብን ናብቶም ሃብታማት ዝሰጋገረሉ መድረክ እዩ እቲ መንእሰይ ነዚ ኩነታት እዚ ብኸመይ እዚኣ መንእሰይ ሕጂ ስምዕዋ እንታይ ትብሎ I'm out today because I think this government has decided that they own this country. They don't own this country. We actually own Kenya. And I think that's what they're forgetting. So we're just here to remind them that Kenya belongs to all of us. We want to stand out for ourselves. We as the Gen Z, we want to has decided that they own this. So እንታይ ትብል ዘላ ዛጓል እዚ መንግስቲ ኣብ ኬንያ ዘሎ መንግስቲ ናይ ዊልያም ሩቶ ነዚ ሃገር ዋና ናታ ንሱ እዩ ዝመስሎ ዘሎ ነው ኬንያ ናይ ህዝቢ ኬንያ ንሕና ኢና ወድን እንትናትና ንዓና ዘይርብሕ መንገዲ ንዓና ክጠቅም ንዓና ክጎዲ ዝኽእል መንገዲ ክገብር ከሎ ድማ ኣንጻሩ ደው ኢልና ክንቃለስ ኢና ክንቃወም ኢና እዮም ዝብሉ ዘለዉ እዚ ኢኮኖሚክ ፖሊሲ ብተደጋጋሚ ልክዕ ናይ IMFን ወርልድ ባንክን ክኣትዉ ከለዉ ዘጋጥም ኩነታት እዩ እዚ ኣብ ኢትዮጵያ ድማ ሕጂ ነዚ ዓመት እዚኣ እቲ መንግስቲ ብኸመይ የተኣታትወሎ ፅንዒ ለከረየኩም እየ እዚ ዕዳ ናይ IMF ወይ ወርልድ ባንክ ክበሃል ከሎ ሲምፕሊ ነተን ሃገራት ብድንጋፀ ንክምዕብላ ዝህብዎን ከይመስለኩም ገንዘብ ንህብ ኣለና ዝብል ኣብ ዜና ይስማዕ ብድሕሪ መጋረጃ ዝጠውይዎ ነገራት ግን መዓት እዩ ዘለዎም እቲ ዝጥዎ ድማ መብዛሕቲ ግዜ ነቲ ታሕቲ ዘሎ መሊሱ ንታሕቲ ከም ዝወርድ ዝገብሮ እቲ ዕላማ ድማ ኣብ መንጎ ኣፍሪካ ናይ ውሕዳት ሃብታማት ኣብ ውሕዳት ሃብታማት ከም ትወርድ ምክንያቱ እቶም ሃብታማት መብዛሕቲ ግዜ ብቐሊሉ በኣሜሪካን በኤውሮጳን ዝፅለዉ ስለ ዝኾኑ ሃብትናቶምን ገዛውትናቶምን ኣብ ኔው ስለ ዘሎ ፅንዒ ለሪፖርት ክበኩም እየ እዚ ከዓ ከመይ ገይሩ ይተሓሓዝ They don't own this country. We actually own Kenya. And I think that's what they're forgetting. So we're just here to remind them that Kenya belongs to all of us. We want to stand out for ourselves. We as the Gen Z, we want to determine how our future will be ruled by we ourselves, the Gen Z. We are not here ready to be manipulated by the so-called President of the Republic of Kenya, Mr. William Samoei Ruto. lawmaker. So ab nati President William Ruto እዞም መንእሰያት ብትሪኦም ዝቃወምዎ ምናልባት ዕምቆት ዘለዎ መፅናዕቲ ክገብረሉ ክፍትኒ ኣንጻር ዊልያም ሩቶ ኣብ ነፍሲ ወከፍ ኣብ ትዊተር ፖስት ክገብር ከሎ ገይሮም ዝምልስዎ ኔጋቲቪቲ ካል ኣርስቲ እዩ እዚ ከዓ እንታይ ዘርእየካ ዲስኮንተንት ወይ ሓጎስ ዕጋበት ከም ዘየለን በቲ ዝግበር ዘሎ ኦፍኮርስ ኣብ ትዊተር ብዝግበር ግብረ መልሲ ዝኾነ ሪኣክት ክትገብር ኣይትኽእልኒ ኢኻ ብሓፈሻ ግን ክሪኦ ከለና ዋላ ዝኾነ ሰብ ብዛዕባ መራሕ ናይ ኬንያ ክብል ከሎ ዝመፅኦ ኔጋቲቪትን ብዛዕባ ፑቲን ክብል ከሎ ዝመፅኦ ኔጋቲቪትን ኣይወዳደርን እዩ እጂ ትዊተር መን እዩ ዝውንኖ ኢሎን ማስክ ኣሜሪካዊ እዩ ራሻዊ ይኮነን
بزعبا بوتين كزرب كله ويون بزعبا ناي سعودي كينج كزرب كله زمص رياكشن ويون بزعبا ناي ايران مراحي كجبر كله بزعبا ناي حوتي كزرب كله زمص رياكشن بزعبا ابي بوست كجبر كله زبوه جبر ملسن صلن كالا رستي حجي منقسم لك يلا بزعبا ابي حدا اثيوبياوي بوست اندحر غيرو زبوه نيجاتيف ملس كالا رستي ابي زل هاي قال مله افريقاو كان بزعبا بس بوقت تزاريبو زمص نيجاتيف تبزعي زم راحت زياتهم بمسرته ابتي حزبهم كسع كندي ولا كنا نبنت ابي غرفو هاجر ابوغس لزلا كالا رسيو كينيا غنا وقا يكونت نزلا ابي زمزي كندز ابي ويليام روتو كتب الكلغه اتي ايكونوميك بوليسيس نسوز خطله زلو نت كومن حزبي نت ترى حزبي زربحو سلازي اللي ربحا سلازي رايهم زلو ابزي منالبات كنشتي مس اكسبرت انترفيوز قبلوها رينا. Well, that's our correspondent in Nairobi, Felix Moringa, why lawmakers have decided to advance the bill despite the outcry. So some of the members of parliament who were in support of the bill have said that the government needs money and the government needs a working budget, and that's why they had to pass the budget. Then speaking during the day, President William Ruto asked members of parliament affiliated to the ruling party to expedite the process and pass the bill so that he can assent to it for it to become law. So انتاينا نرزلنا ابزي تي منغستي ገንዘብ የድልየሎ አበይት ፕሮጀክታት በሐፈሻ ድማ ነቲ ዘለዎ ጸጋታት ብፍላይ ንመን ዊሊያም ሩቶ ዓለም ለኻው ስቴጅስ እንታይና በላይ ተዛረበ እንታይና በላይ ተዛረብ ንሕና ቻምፒዮን ናይዝ ግሪን ሬቮሉሽን ዝበሃል ዘለና ኢና ኬንያ ቻምፒዮን ክትከውን እያ ቻምፒዮን ክትከውን ተኮይንካ እንታይ ዝብልቲ ግሪን ሬቮሉሽን ዝኾነ ዝጻዓት ነቲ ፎሲል ፊውል ዝበሃል ብነዳዲ ብገለ ዝግበር ኩሉ ነገር ብኤነርጂ ግሪን ዝኾነ ወይ ከዓ ሓምላይ ዝኾነ ቴክኖሎጂ ክትቀይሮ ኣለካ እሱ ከዓ ኣዝዩ ክቡር እዩ መብዛሕትኡ ግዜ ኬንያ ድማ ብሕጂ ነቲ ቴክኖሎጂ ክትገብሮ እዚ ክትገብር ተኮይና ብዙሕ ሃብቲ ሕብረተሰብ ኣብ መኻይን ታክስ ክትገብር ኣለካ ኣብ ነዳዲ ታክስ ክትገብር ኣለካ ኩሉ እቲ ቁጠባ ድማ በቲ ነዳዲ ትራዲሽናል ልምዳዊ ባህል ጻዓት እዩ ዝንቀሳቐስ ዘሎ ስለዚ ኩሉ እቲ ፖሊሲ ዝኽተሎ ዘሎ ሃንደበት ነቲ ሃገር ናብ ሓደ ዓብዪ ኢኮኖሚክ ትራንስፎርሜሽን ክወስዳ እዩ ዝፍትን ዘሎ እቲ ተራ ህዝቢ ግን ንድሕሪት ይተርፍ ኣሎ ይጉዳእ ኣሎ ፀገም የጋጥመና ኣሎ ኣብ መነባብሮና ኣብ ሂወትና ሕማቕ ኣለና ስለ ዝብሉ ዘለው ሰማዒ ድማ ስለ ዝሰኣኑ ተሪር ዝኾነ ተቃውሞ ኣጋጢሙ ኣሎ እዚ ኩነታት እዚ ነቲ ናቱ መንግስቲ ናበይ ገፁ ክወስዶ እዩ ናበይ ከብፅሖ እዩ ካልእ ኣርስቲ እዩ ሓደ ግዜ ምናልባት ፅቡቅ ፖሊሲ ክኸውን ይኽእል እዩ ዝገብሮ ዘሎ ብሓፈሻ ግን ህዝቢ ይቃወመሎ ኣብዚ ዲሞክራሲ ዝበሃል ድማ ብቐሊሉ እዚ ከምዚ ዓይነት ካብ ስልጣኑ ከምዚ ለ ክገብሮ ከም ዝኽእልን ኣብ ፅልዋ ክገብረሉ ከም ዝኽእልን ብዛዕባ ኢኮኖሚክ ፖሊሲ ናይ ኬንያ ስፔሲፊክ ዕምቆ ዘለዎ መፅናዕቲ ይገበርኩን ኣለዎ ካብቲ ሪፖርት ክሪኦ ከለኹ ነቲ ፕሮቴስት ሪፖርት ዝበኩም ዘለዎ ግን እቲ ፖሊሲታት ንሱ ዘተኣታትዎ ዘሎ ኣብ ሎንግ ተርም እንታይ ዓይነት ቁጠባዊ ለውጢ ከምፅኣላ ይኽእል ነቲ ሃገር ምናልባት ኣብ ካልእ ግዜ ክገብረልኩም ክፍትነ ኣብዚኣ ግን ብዓብዩ ለንቀነ ብዓብይ ብቢቢሲ ብብዙሓት ሪፖርት ዝወሃብ ዘሎ እዚ ፕሮቴስት እዚ ብህዝቢ حدش حقينا أتوم بحزب تقبلنا كم زي رغبة. Then thirdly, members of parliament have shown clearly that they do not listen to their core constituents who voted them in. So it will be an interesting tussle to see what happens because people told their members of parliament who are their elected representatives not to vote, but they've gone ahead to vote. So it will be a good tussle to see what happens in the. So انتهينا نرزلنا أتوم ኣባላት ናይቲ ባይቶ ነዚ ውሳነ ዝገበሩ ነዚ ሕግዝ ዘፅድቁ ድማ ምስቶም ናቶም ወከልቶም ህዝቢ ንዖም ዘወከልዎም ከምዘይ ተረዳድኡ ኢና ንርኢ ዘለና እዩ ዝብል ዘሎ መኻለ ዘራርባ ከም ናይ ኣሜሪካ ባይቶ ህዝቢ መሪፅዎ እዩ ዝመፅእ እዚ ኩሉ ኣብ ዩክሬን ዝግበር ዘሎ ህዝቢ ደጊፎ መሲልኩም ህዝቢ ኣንፃሩ እዩ ኣብ ካልእ ውግእ ክሳተፉ ይደልዮም ነቲ ህዝቢ ግን እዚ ዲሞክራሲ ዝበሃል ህዝቢ ይመርፆ ኣብዚ ሕጂ በፅሕናያ ዘለና ዲሞክራሲ ዋላ ኤውሮጳ ሕብረት ተሪኻዮ እቲ ኣብ ኤውሮጳ ሕብረት ኣብ ብራስልስ ኮይኑ ዝጋባእ ባይቶ ነቲ ህዝቢ ናቱ ኣይውክሎን እዩ ብዙሕ ግዜ ብድሕሪ መጋረጃ ሰብ ገንዘብን ሰብ ሃብትን ቢልዮነራትን እዮም ዝዝውርዎ ኣሜሪካ ድማ ልክዕ ውግእ ክኸውን ከሎ ኩላቶም እናጣቅዑ ይቕበልዎ ባንዴራ ናይ ዩክሬን ሒዞም ክስዕስዑ ትርዮም ኣብ ናይ ዓዶም ትሕተ ቅርፂ ድዩ ሕክምና ድዩ ቤት ትምህርቲ ድዩ ግን ዝኾነ ይኹን ለውጢ ክገብሩ ይደልዩን እዮም እዚ ከዓ እንታይ ዘርእየካ ዲስኮኔክሽን እቶም ፖለቲከኛታት ንመን ከም ዝሰርሑ ዘለዉ ንረብሓ ህዝቢ ደይኮንስ ንረብሓ ናይቶም ገንዘብ ዝብዎም ዘለዉ ብድሕሪ መጋረጃ ኮይኖም ነተን ሃገራት ዝቋፃፀርዎን ከም ዝሰርሑ እዩ ዘርእየካ እዚ ድማ ልክዕ ኬንያ ምስ ኣሜሪካ ተሰሊፋ ስለ ዘላ ናይ ኣሜሪካ ባህሪ ድማ ኣብ ኬንያ ክረአ ንሪኦ ኣለና መጀመሪኦም እውን ኣይኮነን ሕጂ ድማ ብዕምቆት ክስራሓሉ ክፍትን እዩ እቶም ቢልዮነር ሃብታማት ድማ መመሊሶም እናመለኽዎ ከዱ እዮም እዛ እዚ ፀብፃብ እዚ ብተመሳሳሊ ኣብ ኢትዮጵያ ሓድሽ ሪፖርት ይወፅእ ኣሎ እቲ ሪፖርት ድማ እንታይ ዝብል ዘሎ
حدش ناي تاكس حق كتاتاتو يفتن له زيادة عنك من لسا مجمريا زانا أفريقيا مغري أبي إثيوبيا وانت مسا سال سيتويشن نرجع لنا سلام وصل في جمرنا لوجن تزبي انت قبر ملصق كنرينا. Millionaires of Africa. Despite wealth disparity being a hot button issue across the continent, a report says Africa's millionaire population is set to rise by 65% in the next decade. Now, according to the Africa Wealth Report 2024, last year there were around 135,200 people. كم تري ودلهم أفريقيا أبز وانزي أبز حلفة عمد بستجبر مصلحتي قطري ناي مليونيرات ناتا أبز متزل 10 عامتون بعبي كوس كم زغلي زنجر زلهم زم تريهم زلهم قال لك هبتم عبيتي هبتماتنا أفريقيا زباليوم كسب حجي 235 مليون 235 شحن كل 200 زخونو مليونيرات بدولار يزي مليونيرات أب أفريقيا هم زلوا لازم كافز بأفريقيا 235 شح مليونيرات علو 340 سنت مليونير مالت على 100 مليون زلوا مالتيو سو 340 سبات سنت مليونير كله خلو كسران حدا بليونيرات راي دما افريقيا اللو مالتي كم افريقيا ابي اهغوري جن كسران حدا بليونيرات راي زلوا بحفشا بزح بليونيرات صبغونا يكونن حقنا مزراب مخنيات تحبتي او وحده سبات سلازي كاب زدما اب على امريكا انريو زلنا روي تساغاميو حجي تساغام تاي زخون زلو زو مليونيرات تاي غبر لو تساغام تقصرناته ما يكونن تساغام Millionaires and 21 billionaires in Africa. Over half of Africa's millionaires and over 90% of its billionaires live in just 5 countries. On top is South Africa. The country has the highest number of so-called high... So مبزعت مليونيرات أفريقيا الأفريقي أب حمش هاجرات كم زغمتون زبز حدما أب ساوث أفريقيا هم زغمتون مليونيرات زنجر كاباتون كابز حتى عادو خونو هم زخلو ساوث أفريقيا دهريلنا مالتشو حجي تقند أرستو قين زولجن تم مليونيرات كما يلوم يهاد مخم زلو بقطري بب هاجرهم نارعية statistics يقبر له بحفشة أب على نيجيريا ون بزحات كم زلو أمروكو 4 بليونيرات 3 مليونيرات نجبت نريتن هنا بجبتي 5 مليون 15 مليونيرات 5 سنت مليونيرات 100 مليون زلوهم اب شو حتى بليونيرات كم زلو هنا نرزلنا ساوث افريقيا انت نرزل هنا 200 كلتن ل 100 مليون مليونيرات ل 100 مليون زلوهم ل 100 سبات كم زلو 5 دما بليونيرات لو نشتي تصاب كنفلطون مالتي يمبر اقداس نسل زلو يكونن ناب نيجيريا قصنا هنكيت كلنا كينيا نابنت 16 بليونير يبلان كينيا 16 ل 100 مليون زلوهم سبات لو شو حتى الشحن كل 100 دما مليون دولار زلو مالو نيجيريا تقيدنا 3 بليونيرات 23 سنت مليونيرات كمدما شو من 200 شو من 200 كعب مليونيرات الله موروكو شد الشحن شو من 200 مليونيرات تسال تري ولهم زي مثل اسك نشتي من البات حنت حبريتاني را anymore. So while the number of millionaires in Africa is increasing, so is their outflow. South Africa and Nigeria are projected to lose 900 millionaires to another country this year. The US and the UAE are top destinations for millionaires who are migrating. So مليونيرات نا أفريقيا كاب أفريقيا نهدوم نبي خدلو ناب أمريكان ناب United Arab Emirates ناب UAE كمربا ناب USA يهاد مخمزلو ناب USA زهاد مقايتر دان UAE جن of course نا ماغنيت نا مليونيرات كوين زلوي بفلاي زبزحي حجر كامبانيات نا أفريقيا رنجاف ناتوي بيز ناتوي جل ناتو أب UAE أب دبي كم زلو إيزن الجار سلزي بزحات هبتماتنا أفريقيا نا أفريقيا قديفهم بزنك تزلو turbulent ويكا بزح ناي بوليتيكا وصقمات نا أفريقيا قديفهم نا بكالوت هجرات ياخدو خمزلون زي دما ناي بحكي حبتنا أفريقيا كاب أفريقيا يهدم كمزلون زحزم كنتاتونيو. South Africa, which is home to over twice as many high net worth individuals as any other African country, is also the leading country for millionaire outflows. An estimated 600 high net worth individuals are expected to leave the country in 2024. South Africa traditionally loses 300 to 400 high net worth individuals to migration annually. So the estimates for this year are record high. So South Africa حنت كابتن بزحات هبتمات بسنكت زلوناي تاوز أجم بزحات مليونيرات كابتا هجر وتيوم ناب كالوت هجرات كم زهاد ميزنجر بتا تايدريكا أفريقيا ستيل هبتمات ناتا سب كابيتال ناتا أيقونة نزعاد كابكال هجر كمتو نخالو تعب علامات زلو إنفسترز كمتو نتهم دقم سبحبتون كتأكد كم زي كالتن إذا ما حدا زحزن تريونا أفريقيا إن رجالنا حبتنا أفريقيا يوم سبازياتهم حزمة ندبي إن أمريكان جنزب خيط كله نتهجر نتهجري زي معبل كل زي عم يزبلكم
ገንዘብካ ኣብ ባንክ ዘሎ 10,000 20,000 50,000 100,000 200,000 ዘይገድስ ኩሉ እዚ ገንዘብ እዚ ነታ ሃገር እዩ ዘልምዕ ዘሎ ገንዘብኩም ኣብ ባንክ ተኸዚኑ ኮፍ ኢሉ ዘሎ መሲልኩም ወይ ኮፍ ኢሉ ዘሎ ገንዘብና መሲልኩም ነፍሲ ወከፍ ገንዘብካ ኣብ ባንክ ዘሎ 50,000 ተለካ ባንክ ከይትካ ክትወዘፈትና ሂቡኻን እዮም የብሎምን ታይዳ እቲ ገንዘብ ንኻሎት ነቶም ዓዲ ገዛ ዝሰርሑ ዘለዉ ድዮም ትካል ዝሰርሑ ዘለዉ ድዮም ገለግ ዝሰርሑ ዘለዉ ንዖም ተዋሂቡ ዘሎ ስለዚ እቲ ገንዘብ ኣብቲ ሃገር ካብ ኣፍሪካ ወፂኡ ናብ ዩኤኢ ክኸይድ ከሎ ንልምዓት ናይ ዩኤኢ ይሰርሕ ዘሎ እዚ ድማ እቲ ዝሕዝን ክፋል ናይ ኣፍሪካ እዚ ኩሉ ግዜ ኣስተውዒልና ክንከይድ ክንክእል ኣለና ናይ ሆፕ ምዚ ሕጂ ዘሎ ምቅያራት ኤርትራ ዝኾነ ባንኪ ሰብ ኣብ ደገ ኮይኑ ገንዘቡ ኣብ ኤርትራ ብውሑስ መንገዲ ክገብረሉ ዝኽእል መንገዲ ከም ዘሎ ይፈልጥ እንደ ግን ሞር ክስራሓሉ ንሱ ኣይኖት ስዊፍት ሲስተም ቀሊል ከም ዘይኮነ ምስትገዳ ዘለዎ ሃገር ግን ምስ ግዜ ሓደ ካብቲ ኤርትራውያን ካብ ሙሉእ ዓለም ኣብ ሃገሮም ባንኪ ኣብኡ ኢንቨስት ክገብረሉ ዝኽእሉ መንገዲ እንተዝፍጠር ሓደ ዓብይ ለውጢ ከምፅእ ምኻለ ነቲ ሰብ እቲ ገንዘብ ናይቲ ህዝቢ ድማ ካብ ምህዳም ምዳሓነ ነይሩ እዩ ዝብል ዘሎ ሕጂ ሓንቲ ቪድዮ ክንርኢና መጀመርያ በዚ ኣብ ጎረቤትና ዝግበር ዘሎ ኩነታት እስከ ክንጅምር let's listen here እንዳልነው ህዝባዊ ትግል ደግሞ አሜሪካ አሁን ያው ለምሳሌ እንደ ዛሬ ባጀቷ በታይ የሚሊተሪ ወደ ኦልሞስት 980 ቢሊዮን ዶላርስ ነው አመራሮችን ከነ ህይወታቸው ለመያዝ የሚል ኦፕሬሽን ተሰጥቷቸው አመራሮቹ አሉበት ወደ ተባለው ስፍራ በሁለት ሄሊኮፕተሮች ካቀኑት የሪፐብሊካን ጋርድ አባላት መካከል አብዛኞቹ ዛው ቀርተው ሰባቱ ብቻ በህይወት መትረፋቸው ተነገረ ሰንታይ ዝበሃል ዘሎ ኣብ ኢትዮጵያ ብዙሕ ፀገም ከም ዘሎን ብዙሕ ሽግራት ከም ዘሎን ብፍላይ ድማ ነቶም ፋኖ ንምጥፋእ ሰራዊት ናይ ኣቦውን ሓንቲ ፈኸራ ዘለዋ ቪድዮ ሰዲዱ ከም ዝነበረ ትውፅኢት ግን ኣብቲ ባይታ ወላ ሓንቲ ለውጥ የምፅኡሉ ከም ዘየለዉ ይዝንገር ኢቦኔት ያደረገ ኃይል ሁሉ ጊዜ አሸናፊ ነው ተብሎ ነው شو انتي تبل زلو زي ماليا زي وتحضروا كده نا إثيوبيا استخدمنا سراويت كل جزء عوت يسعرايو أبيت فخرة تمالي أبتقراي ونكسر زي كاله نفانو ونكسر زي كاله أبو رومو ونسقمناتو كفتح زي كاله اتفخراجن يغتسل الله شو اتكونتات كم دريو زلنا كابيدون وصاي سلازغوني افخرات رايم زحلفو زلو በከፍተኛ የመከላከያ ጀነራሎች እቅድና ንድፍ መሰረት ከሸዋፋኑ አመራሮች መካከል አርበኛ አሰግድ መኮንንንና ሌሎች አመራሮችን በህይወት ለመያዝ በሁለት ሄሊኮፕተሮች የሪፐብሊካን ጋርድ አባላት ተንቀሳቀሱ ቢሆኑም ካልጠበቁት አቅጣጫ ከፋኑ ኃይሎች በተከፈተባቸው ድንገተኛ ጥቃት 41ዱ ባረፉበት መሬት መቅረታቸውን ከምስል ጋር ተያይዞ ከስፍራው የወጣው መረጃ ያመለክታል። ልዩ ተልእኮ እንዲፈጽሙ ከተላኩትና የሥርዓቱ የመጨረሻው ምሽግ ከተባሉት 48 ሪፐብሊካን ጋርዶች መካከል ምዕራብ ጎጃም ወረዳ ጃቢ ጣህናን ከተማ ጅጋን ቅድሚት ማለት ሰንበት ኣብ መንጎ ሰራዊት መንግስትን ዕጡቃት ፋኖን ድሕሪ ዝተወልዐ ግጭት ሰላማውያን ሰባት ከም ዝተቐትሉ ተፈሊጡ بمسرة زي حانتين وتحضرات منقستي الصافرة كاب دنبجان ناب فنوت السلام تحلف زنورات مكينة متقعتي دبيا كم زقات اما نبي او اي ريتو زهابو نبرت تكبابي قلتو اتهم دبيا دفت امو عطقات فانو كاب تكبابي دحر مهدامهم وتحضرات منقستي اب مزاني سفران ناب صرقيان نزرخبوهم زي تعاتقو السابات ناب كتماتيهم كم زقاتلو اتهم رينا زبلو قومو يهدالو باقمو عدلا عقم سلالو عدلا የለም አቅም የለውም የተበላ ፓርቲ ነው የነቀዘ ፓርቲ ነው ምን እንትን የበላው እንጨት ነው በቃ ራሱ ቆሞ መሄድ የማይችል ነው ብልጽግና በሌሎች ድክመት ላይ የተመሰረተ ነው ቀደም ብዬ እንደነበርኩ በሌሎች ድክመት ላይ በትግራይ ድክመት በኦሮሞ ህዝብ ድክመት በኢትዮጵያ አጠቃላይ ድክመት ነው ታይዝ ብልዘሎ ጽቦት ሪቴዚያ ብልጽግና ሓያል ስለ ዝኾነ ይኮነን ወይ ኣቢ ምስ መንግስትናቱን ሓያል ስለ ዝኾነ ወይ ወተሃደራዊ ዓቕሚ ስለ ዘለዎ ቁጠባዊ ዓቕሚ ስለ ዘለዎ ኣይኮነን ኣብ ኣዲስ ኣበባ ኮፍ ኢሉ ዘሎ እንታይ ዳ ብድኽመት ናይቲ ሃገር እዩ ኣብ ኦሮሞ ዘሎ ድኽመት ኣብ ኣምሓራ ዘሎ ድኽመት ኣብ ትግራይ ዘሎ ድኽመት ንሱ እዩ ጠጠው ኣቢልዎ ዘሎ ነቲ ስርዓት ናይ ኣቢ ከም ዝቕፅል ዝገብሮ ዘሎ እቲ ድኽመት ናይቲ ህዝብን ናይቲ ሕብረተሰብን ምዃኑ ኣሰላልፋናቶም አቃውማናቶም ንሱ ድኹም ስለ ዝኾነ እዩ ኣቢ ኣብ ስልጣን ኮፍ ኢሉ ዘሎ ዝብል ጽቡቕ ትዕዝብ ትርኢያ እዚ ድማ of course ብኩሉ ወገን እዩ ኣቢ ኣንጻርነቱ ተንስኦም ዘለዉ ኣብዚኣ ድማ ክልተ ሪፖርት ሰለስተ እውን ከበክሜ ሓደ ጽቡቕ ዝኾነ መግለጺ ምናልባት መስሓቀውን ከውን ዝኽእል እስከ ስምዕዎ እዚ አሜሪካ አሁን ያው ለምሳሌ እንደ ዛሬ ባጀቷ በታይ የሚሊተሪ ወደ ኦልሞስት 980 ቢሊዮን ዶላርስ ነው
ግን በአለም ስታቲስቲክ አንተ ራስህ ቼክ ታደርገዋለህ። ይሄ ኖርዌጋ አንድ ሰው ያሸነፉትን ይዘው ያመጡሽ እንጂ የትም ቦታ ሲሄዱ ህዝባዊ ትግል ስለሆነ ይሸነፋል። የትም ቦታ ዳር ደፊድ እና ታይብላሎ ጽቡቅ ትዕዘብትያ ፋኖ እንታይ ዓይነት ቃልሲ ኢና ንብል ዘለና ህዝባዊ ቃልሲ ህዝቢ ካብ ህዝቢ ዝተወለደ እዩ ብረቱ ሒዙ ነቲ ናይ ኣቢ ኣካይዳን ነቲ ናይ ፌደራል ኣካይዳን ረብሓይን ናተይ ረብሓ ናይ ህዝበይን ስለ ዝተጋህሰ ወይ እውን ከምቲ ዝግባእ ቦታ ስለ ዘይረኸብኩ ይውፃእ ስለ ዘለኹ ኢሉ ተንስዩ ዘሎ ህዝባዊ ቃልሲ ክሳብ ዝኾነ ድማ ዝኾነ ሰብ ክስዕሮ ይክእልኒ እዩ ዋላ እውን ኣሜሪካ ክስዕሮ ይትኽእልና ይብላ ኣሎ ኣሜሪካ ክሳብ 900 ቢልዮን ዝበፅሕ ዓመታዊ ባጀት ዘለዎ ኢሉ ሰራዊት ናቱ ኣብ ዓለም ዝለዓለ ወታደራዊ ባጀት ዘለዎ እዩ ኣብ ኣፍጋኒስታን ከይዱ እንታይ ኣጋጢሞ ንህዝባዊ ጣሊባን ኣካል ናይ ሕብረተሰብ ናይ ኣፍጋኒስታን እዩ ክስዕሮ ይከኣለን ኣብ ኢራቅ ከምኡ ኣብ ሱርያ ከምኡ ኣብ ዝኸደ ቦታ ዋላ ቀደም እውን ኣብ ቪየትናም ኩሉ ግዜ ምስ ተሳዕረ እዩ ስለምንታይ ክንምንታይ ገንዘብ ኣለካ ክንምንታይ ባጀት ኣለካ ኣንፃር ህዝባዊ ቃልሲ ትኸይድ እንተለኻ ክትዕወት ኣይትኽእልኒ ኢኻ ስለዚ እዚኣ እዮም ዝገልፅሉ ዘለዉ ኣብዚያ ግን ኣላ ሓንቲ ተሳቕ ዘረባ ተዛሪቦማ ዘለዉ አብይ ኢቨን ላለፈው ጊዜ በጣም ያስቀው አንዱ የሱ ጀነራል ምንድን ነው ያለው? ካሁን በኋላ እንደ ገሪላ ሆነን ከፋኖ ጋር እንዋጋለን ያለው። አሜን ሰውየው መርቅኗል ነው የምትለው። እኛ እኮ ምንድነው እንታይ ዝብል ዘሎ ሓደ ጀነራል ናቱ ከም ዝተዛረቦ ብጣዕሚ ዘገርም ዝብል ዘሎ ከም ጎሪላ ኮይና ኢና ንፋኖ ክንዋጉ እንታይ ማለት እዩ ንበዓልና ከም እጥቕ ጉጅለ ኮይና ኢና ንፋኖ ክንዋጎ ዝብል ዘሎ ስለዚ መንግስቲ ናይቲ ሃገር ኮይኑ ከሎሲ እጥቕ ጉጅለ ክኸውን ንባዕሉ ስለዚ ብከምኡ መንገዲ ጉሪላ ኮይና ኢና ክንቃለሶ ክብል ከሎ ዋላ እውን ቅድሚ ሕጂ እውን ኣምፂልኩም ነይረቲ ናይቲ ጀነራል ብርሃኑ ጁላሲ እንታይ ኢልዎ ቅድሚ ቁርብ እኮን ኣዲስ ኣበባ ክመፂ ኢና ኢሎም ዝፍክሩ ዝነበሩ እዮም ኣዲስ ኣበባ መፂኦም ዶ ኣይመፁን ስለዚ እንታይ ኢሎም ፋኖ ኣዲስ ኣበባ ስለዘይ ኣተወ ካብ ኣዲስ ኣበባ ስለዘድሓንዎ ይተዓወት ቆፂሮሞ ብምባል ነቲ ኣካይዳናቱን ነቲ ስትራቴጂ ናይቲ ወታደራዊ ዓቕሚ ናይ ኣብን ኣየቆናፅቦ ነይሮም እስከ ንእሽተይ ንስማዓዮ ብወገን ቁጠባ ድማ ክንሪኦ ኢና ሕጂ አበበ በእኛ በሶማሊያ አሁን ጫት ስንቅም ያው ማታ ማታ ስትነሳ ማቴ ብዙ ድሪም ይኖርሃል ይሄ ፋንታሲ ዲሉዥናል የሆነ ጠዋት ስትነሳ ግን ያ ነገር እንዳለ ታውቃለህ ይሄ እኮ የሱ አሁን ካቢኔት ተብዬው ምን እንደሚያወር በገሪላ እንዴት ይሄው ገሪላ ከህዝብ በህዝብ የታቀፈ ወታደር የሆነው እንዴት በህዝብ ሆነ እንደገና ትዋጋለህ እሱ እኮ ነው በጣም የገረመኝ አሪዩ በቃ እኮ ይሄ እናድርቃለን ምሪቱ እንደ ድሮ ታስታውሳለህ ያው I mean I don't know how to describe ግን ያው ይሄ ህዝባዊ ትግል ነው አንደኛ ነገር አይሸነፍም ትግራይና አማራ ክልል ከፍተኛ የበጀት ድጋፍ የሚያስፈልጋቸው ነው ምክንያቱም በጦርነት ደቀዋል ትግራይም የአማራ ክልልም ስለዚህ በበጀት አመቱ የተሻለ ድጋፍ ያገኛሉ ተብሎ ሲጠበቅ ግን አሁን ቀመሩን ተመልክተነው ነበር ይሄ መንግስት የማን ነው ይሄ መንግስት ምንድነው የፈለገው ሚለውን በደንብ መታየበት ነው ለ2017 በአይነ ቁጠባ ክረኦ ከሎ ድማ ብክልተ መንገዲ ክሪእዎ እዮም ሓደ እንታይ ያጋጢም ኣሎ ባጀት ናይቲ መንግስቲ ክወፅእ ከሎ ኣብ ታሪክ ዝበፅሕ ባጀት ናብ ትሪልዮን ብር ዝበፅሕ ባጀት ገይሩ ከም ዘሎ እዩ ዝንገር ዘሎ እቲ ሕቶ ግን ናበይ ገፁ እቲ ገንዘብ ዝኸይድ ዝብል ተቐንዲ ተጎዲኡ ዘሎ መን እዩ ትግራይ ብውግእ በቲ ዝነበረ ኩነታት ኣብ ኣዝዩ ሓደገኛ ወዲቑ ስለ ዘሎ ዝለዓለ ሓገዝ ክግበረሉ ዝግባእ እዩ ኣምሓራ ብሰንኪቲ ዘሎ ዕግርግር ብዙሕ ፀገም ብዙሕ ናይ ትምህርቲ ናይ ጥዕና ናይ ካልእ ፀገም ኣጋጢሞ ኣሎ ሓገዝ ክግበር ይግባእ ባጀት ናይቲ ፌደራል መንግስቲ ግን ናበይ ከይድ ኣሎ ስምዕዎ እዚ ዘገርም እዩ ኣብቲ ሃገር ዘሎ ሰባት በጀት ለክልሎች የተመደበ ድጋፍ ይላል ሌላው በቀር እነዚህ ሁለቱ ክልሎች ተጨማሪ የድጋፍ ነገር ያስፈልጋቸዋል ግን በጀቱን ስንመለከት ኦሮሚያ ክልል 74 ቢሊዮን 859 ሚሊዮን 218535 ነው የአማራ ክልል በዛ በ30 ቢሊዮን ብር ያንሳል 46 ቢሊዮን 922 ሚሊዮን 783 ሺህ 527 ነው ትግራይ ክልል ብትሄድ 13 ቢሊዮን ሶንታይ ዝበሃል ዘሎ እቲ ባጀት ናይቲ መንግስቲ ወፂኡ ዘሎ ድማ ነቲ ክልል ኦሮሞ ዝበሃል ጥራይ ልዕሊ 70 ቢሊዮን ብር ተመዲብሉ ኣሎ ሕጂ ንኩሎም ኦሮሞ ዳሞ ዝበፅሕ ህዝቢ እንዲ ዘለዎ ክትብሉ ትኽእሉ ኢኹም ትክክለኛ እዩ ዝበፅሕ ህዝቢ ዘለዎ ክፍለ ሃገር እዩ ወይ እውን ክፍለ ሃገር እዮም ዝብልዎ ባት እቲ ሕቶ ግን ብዙሕ ህዝቢ እኳ ኣገዳሲ ተኾነ
ካብን ኣቡ ግን ኦሮሞ ዝሓሸ ካብ ውግ ድሓን ዝኾነ ኩነታት እዩ ዘሎ ኣምሓራ ብዙሕ ተቕርፂ ዓንይዎ ከም ዘሎን ብዙሕ ሽግራት ከም ዘሎ ናይ ቴሌፎን ድዩ ናይ ሕክምና ድዩ ናይ ባንክ ድዩ ናይ ካልእ ብዙሕ ፀገማት ከም ዘሎ ይዝነገር ትግራይ በቲ ዝነበረ ውግእ ብዙሕ ዕንወት ወዲቑሉ ከም ዘሎን ስለዚ እቲ ገንዘብ ግን እቲ ወላ ቡን ቁፅሪ ህዝቢ ክትሪኦ ከለኻ ናይ ህዝቢ ኦሮሞን ህዝቢ ኣምሓራን ጥቃጥቃይት ህዝቢ ብዝሕናቶም ማለት እዩ ግን እቲ ባጀት ክትሪኦ ከለኻ ዳርጋ ዕፅፍናቱ ኣብ ኦሮሞ ከይዱ ከም ዘሎ ህዝቢ ተወለድቲ ናይ ኣምሓራ ድማ እዚ ነገር እዚ ቅሬታ ከም ዘለዎምን ሕጉሳት ከም ዘይኮኑን ኢና ንርኢ ዘለና እዚ ኩሉ ገንዘብ ከይካበይ ክኸውን እዩ ንዝብል ኣብ ቁጠባ እውን ዝተፈላለየ ስትራቴጂ ናይቲ መንግስቲ ይረአ ኣሎ ሓደ ካብኡ ድማ ከምዚ ኣብ ኬንያ ንሪኦ ፀናሕና ሓድሽ ናይ ታክስ ሕጊ ከተኣታትው ይደልዩ ከም ዘለውን እዚ ድማ እንታይ ክገብር ነቲ ኩሉ ባጀት ናቱ ካበይ የምፅኡ ክኸፍሎ እዩ IMF ዕዳ ክቦም ይልምን ኣሎ ዕዳ ክቦ ተኮይኑ ድማ ኮንዲሽንስ ኣለዎ ታክስ ሬት ናይቲ መንግስቲ ክዕብዮ ከም ዘለዎን ኣታዊታቱ ከርኢ ከም ዘለዎን ካልእ እውን ነቲ ብር ዲቫልዩ ክገብሮ ከም ዘለዎን ኤክስቼንጅ ሬት ክቕይሮ ከም ዘለዎን እዩ ዝንገር ዘሎ ስለዚ ከምቲ ኣብ ኬንያ ዝግበር ዘሎ መናባብሮ ብጣዕሚ ከቢሩ ዘሎ ኣብ ኢትዮጵያ እዩ ዝበሃል ሕጂ ድማ መሊሱ ታክስ ክውስኸሎም እዩ ስለዚ መጀመርያ እንታይ ተጠወቢሉ እቲ ሳብሲዲስ ኣብ ነዳዲ ድዩ ኣብ ካልኦት ነገራት ዝግበር ዝነበረ ድጋፍ ንሱ ከም ዝኣለዮ ምክንያቱ ብናይ ወፃኢ ሸርፊ ስለ ዝኾነ ንሱ ከም ዝኣለዮ ክንገር ከሎ ሕጂ ድማ መሊሱ ታክስ ክገብር ከሎ ነቶም ትካላት ነቲ መናባብሮ ክኸብር ከም ዝኽእል ኢና ንርኢ ዘለና ኣብ ልዕሊኡ ድማ ናይቲ ሸርፊ ክቕይሮ እንድሕር ኮይኑ ህዝቢ ኢትዮጵያ ብቁጠባ ኣዝዩ ክህሰ ከም ዝኽእል እዩ ዝንገር ስለዚ እዚ ድማ ነዚ ከይገበረ ድማ ክሕገዝ ኣይኮነን እቲ ቁጠባ ድማ ኣብ ካልእ ዝገደደ ፀገም ክኣቱ ከም ዝኽእል እዚ እውን ሓደ ካብቲ እቲ IMF ዲ ወርልድ ባንክ ገንዘብ ክቡኻ ከለዉ ነቲ ቁጠባ ብኸመይ ኮንትሮል ይገብርዎ እዚ ከዓ እንታይ ዘርኢ እቶም ኮርፖሬሽንስን እቶም ዓበይቲ ትካላትን ነቲ መሓውር ናይቲ ቁጠባ ከም ዝውንንዎ ብፍላይ ድማ እንታይ ዝበሃል ዘሎ ኣብ ኢትዮጵያ ፕራይቬት ባንክስ ክኣትው እዮም እዩ ዝበሃል ዘሎ ናይ ግሊ ባንክታትን ስታክ ማርኬት እውን ክጅምሩ እዮም ዝበሃል ዘሎ ኩላቶም እዚኣቶም ድማ መወዳእታ ንመን እዮም ዘገልግሉ ናይ ወፃኢ ኢንቨስተር እዮም ዘገልግሉ ረብሓ ብዘለዎ መንገዲ ኣታዊ ብዘለዎ መንገዲ ተወሳኺ ካልእ ሓድሽ ሕጊ ወፂኡ ኢሉ ኣብ ካልእ ግዜ ከም ፃልኩም ክፍትን እየ ንሱ ድማ እንታይ ድብል ካብ ደገ ገንዘብ ሰዲድካ ኣብ ኢትዮጵያ ብፀሊም ሸርፊ ጌርካ ገዛ ዲኻ ገዚኻ መሬት ዲኻ ገዚኻ ኩሉ እዚ ነገር እዚ ክህገር ከም ዘለዎ ዝገልፅ ሓድሽ ሕጊ መንግስቲ ናይ ኢትዮጵያ ኣተኣታትዩ ኣሎ ስለዚ ብዙሓት ካብ ዲያስፖራ ዘለዉ ኢትዮጵያውያን ገንዘቦም በቲ ሸርፊ ዘሎ ዘይኮነ በቲ ኣብ ፀሊም ዝነበረ ሸርፊ ኣሽሪፎም ገዛውቲ ዝገዝኡ ኣለዉ እዚ ትካላት እዚ ገዛውቲ እዚ ድማ መንግስቲ ክህግሮ ምዃኑን ነቲ ሃብትቲ ክህግሮ ምዃኑን እዩ ዝነግር ዘሎ ንብዙሓት ኣብ ዲያስፖራ ዘለዉ ድማ ውይ ዘብል ዘሎ ኣርእስቲ እዩ ኣብ ካልእ ግዜ ሰፊሑ ከም ፃልኩም ክፍትን እየ ንሎሚ ግን ንኸማይ ተዳለኹ ነይረ እስከ ናይ ትግራይ ክንሰምዕ ኢና ድሕሪኡ ኣብ ናትና ክንኣቱ ኢና ልል ሙስና ወንጀሉ የወርቅ ኮንትሮባንድ ንግዱ የጦር መሳሪያ ዝውውሩ አፈናው ግድያው የመሬት ወረራው ጉድ የሚያስብል ሆኗል አቶ ጌታቸው ረዳ ምን እየሰሩ ነው የሚሉ ጥያቄዎች በስተዋል አስተዳደራቸውስ በዚህ መልኩ እንዴት ነው ሊቀጥል የሚችለው የሚለው ጉዳይ እየተነሳ ነው በትግራይ ክልል ያለው እጅግ ኣብ ትግራይ ዘሎ ዘይ ሕጋውነት ድማ ብኩሉ ኣዛራቢ ኮይኑ ዘሎ ስርቅ ናይ ሃብቲ ዓመፅ ቀትለት ናይተን ህፃናት ደቂ ኣንስትዮ መጭወይትን መቅተልትን ሕጊ ኣልቦነት ኣብ ዝለዓለ ጥርዛ ኣብ ዘለወሉ ገለ ሰላማዊ ሰልፊ እውን ይካየድ ከም ዘሎ እዩ ዝንገር So እዚ ሓደ ሰላማዊ ሰልፊ ኣብ ተምሃሮ ዩኒቨርሲቲ ናይ ኣብ መቐለ ዝገበሮ ወይ ዝበሃል ዘሎ ነቲ ዘሎ ኩነታት ግን ብሰላማዊ ሰልፊ ዝፍታሕ ኣይመስለንን እዚ ብዙሕ ስትራክቸራል ፕሮብለም ስለ ዘለዎም I think they have to ብዙሕ ኢንቨስቲጌሽን ከድልየ እዩ ናብ ኤርትራ ንመለስ of civic engagement and suppression of critical voices by Eritrean authorities also extend to communities worldwide. Eritrean authorities have reached across borders in efforts to control diaspora policies and silence pro-democracy activists, journalists, political opponents, and human rights defenders. Over the years, my mandate has identified evolving patterns of transnational repression, including through methods of لوخ إيرترا لومي 20 سنة أب جنيفا بستخايدة أخيبات بيت مخري سبعة مسلات حربات هجرات مدى رسميعو مركز أرتاب سلالو وتحستلو ميكائيل حدقو كأروي لوخ إيرترا لومي 20 سنة أب جنيفا مسفولي تصاب بيت مخري سبعة مسلات حربات هجرات أب إيرترا أبستقبر ركب مدى رسميعو
ፈጻሚ ጉዳያት ቋሚ ልኡኽ ኤርትራ ኣብ ጀኔቫ ኣቶ ሃብቶም ዘርአያ መደሩ ዓመት መጽአ ንኤርትራ ንምድዋንን ንምስይጣንን ዝካየድ ተግባራት ሎሚ ዓመት ምስ 20 ሰነ መዓልቲ ሰማዕታት ኤርትራ መግጣሙ እዛ ዕዝዝቲ ዝኾነት ዕለት ድማ ብጋሃሲ ባህርያዊ ዘሎ ቴክኒካዊ ሙጉት ተዓብሊላ ትሓልፍ ምህላዋ ዘጉሂ ምዃኑ ብምሕባር እዛ መርኣያ ዘይሕለል ቃልስና ንፍትሕና ጽነትን ዝኾነት ዕለት ተስተንትኖ እምበር ዕለት ሓዘን ከም ዘይኮነት ገሊጾም ንልዕሊ 10 ዓመታት ኤርትራ ነቲ ነጺሉ ዘጥቅዕ መዝነት ናይ ዝባይቶ ዘለዋ ተቃውሞ ምስ ናይ ምኽንያቱ ክትሕብር ጸኒሓ ዝበለ ልኡኽ ኤርትራ ቅድሚ 74 ዓመታት እውን ዘይገሃስ መሰል ኤርትራውያን ንርእሰ ውሳነ ንስለስሱዕ ስትራቴጂያዊ ረብሓታት ገለ ኣባላት ናይ ዝቤት ምኽሪ ተባሂሉ ገንሸል ክኸውን ከም ተፈርደ ብሰንኩ ድማ ህዝቢ ኤርትራ ኣደዳ ዘስካሕክሕ ግፍዕታትን ግህሰት ሰብኣዊ መሰላትን ከም ዝኾነ ብምዝካር ዕላማ ቃልሱ ንናጽነት ጥራይ ዘይኮነ ንማሕበራዊ ፍትሒ ማዕርነትን ሰብኣዊ መሰላትን ክኸውን ግድነት ከም ዝነበረ ኣንጻር ኩሉ መሰናኽላት ገጢሙን ዝጨበጦ ግብራዊ ናጽነት ድማ ውድብ ሕብራት ሃገራት ብዝተኸታተሎ ረፈረንዱም ከም ዘወሓሶ አብሪሁም ልኡኽ ኤርትራ ስዒቡ እተን አንጻር ኤርትራ ንዝቐንዐ ውሳነ ዘዳለዋን ነቶም ብስም ተጣበቕቲ ሰብኣዊ መሰላት ንዝጸብጻብ ንምውዕዋዕ ንዝሰርሑ ዝመወላን ሃገራት እተን ከም ኣውሓስትን መሰኻኽርን ሞራላውን ሕጋውን ጉባእተን ዕሽሽ ብምባል ደባው ግጭት ክናዋሕ ዝገብራ ምዃኑ ብምሕባር ክከዓብ ዘለዎ ተግባራት ከም ዝኾነ ኣስሚሩ ኣሎ መደብ ሃገራዊ ኣገልግሎት ኣብ ኤርትራ ሎሚ ዓመት መበል 30 ዓመት ምጅማሩ ክጽምብል ምዃኑ በዚ መደብ እዚ ዝሓለፉ ኣሽሓት መንስያት ድማ መሰረት ምዕባለ ኤርትራ ከም ዘንጾፉ ብምግላጽ ነዚ ብሰንኪ ግዳማዊ ተጻብኦታት ዝተናውሐ መደብ ከም ምኽንያት ብምቕራብ ዘይምስሉ ንምሃብ ንብዓት ሓርገጽ ከፍስሳ ምፍታንን ድማ ስግንጢር ከም ዝኾነ ገሊጾም ኣብ መወዳእታ ሰብኣዊ መሰላት ኣብ ኤርትራ ከምዚ ትርእይዎ ዘለኹም እቲ ኤርትራ ዓመት መጽአ ኣብ ዩኤን እትረኽባ ዘጋጥማ ዘሎ ብድሆ ሓደ ብሓደ ክትቃስ ጸኒሑ ንሪኦ ጸኒሕና ንወዳእያ እሞ ክመለሳ ኢና እዚኣ ሰብኣዊ ድሕነትን ሰብኣዊ ክብርን ዝዕቀን ምዃኑ ብምጥቃስ ንትሽዓተ ዓመታት ዝቕጽለ ዘይሕጋውን ዘይርትዓውን እገዳ ሕብራት ሃገራት ከምኡውን ንልዝብን ምሕዝነትን ዝጻረር ቀጻሊ በይናዊ ኣስገዳዲ ስጉምታት ዝሃንደሱን ዝውስኑን ሓይልታት ኣብ ጉዳይ ሰብኣዊ መሰላት ኣብ ኤርትራ ኣትዮም ክዛረቡ ሞራላዊ ስልጣን ከም ዘይብሎም ኣፍሊጦም እዚ ትርእይዎ ዘለኹም ስፔሻል ሪፖርተር ዝበሃል ዘሎ ናይ ዩኤን ሱዳናዊ ዜጋ እዩ ንኤርትራ ኩሉ ግዜ ልክዕ ከምቲ ኣብዚ ተቃውሞ ትሰምዖ እቲ ትራንስናሽናል ሬፕሬሽን እዚ ሓድሽ ቃል ቀደም ዝተፈላለየ ቃላት ናምፁ ዝደጋገም ቃላት እዮም ዝገብሩ እዚ ከዓ እቲ መንግስቲ ብዝተፈላለየ ማሕበራት ናቱ ኣብ ደገ መፅኡ ሰብ ከም ዝጨውን ንሲቪክ ሶሳይቲ ወይ እውን ተቃወምቲ ከም ዘፈራርህን ሎሚ መን እዩ ዘፈራርህ ፅቡቅ ጌሩ ይፈልጥ ኣብ ፌስቲቫላት ናይ ኤርትራ ከይዱ መን እዩ ዘፈራርህ ዘሎ መን እዩ ዝፈግእ ዘሎ መን እዩ ዝሃርም ዘሎ መን እዩ ብፖሊስ ዝድለ ዘሎ ጽቡቅ ጌሮም እዮም ዝፈልጡ ግን ኩሉ ግዜ ሽም ናይ ኤርትራ በኣሉታ ክትቀስ ስለ ዘለዎ ኣጀንዳ ስለ ዝኾነ ንሪኦ ኣለና ኣብዚ ብተደጋጋሚ እቲ መልሲ ዝሃብዎ ድማ ካልእ ክወሳኺ ኣየድልዮን እዩ ሓንቲ ሃገር ግን ኣላ ኣብዚ ናይ ብሓቂ ክብሪ ዝግባኣ ቻይና ናይ ብሓቂ ክብሪ ይግባኣ ኤምባሲ ናይ ቻይና ብኤርትራ ፖስት ዝገበሮ ነዚ መግለፂ ናይ ዩኤን ዝነበረ ወኪል ናይ ቻይና ኣብዚ ሂውማን ራይትስ ብትሪር ከም ዝቃወሞን ኤርትራ ድማ እዚ ዝበሃል ዘሎ ስእላ ከም ዘይኮነን እቲ ብዩኒላተራሊ ወይ ከዓ ብወለንታ ብወግዕ ብሓደ ወገን ኣብ ልዕሊ ኤርትራ ወሪዱ ዘሎ ኩሉ ክእለ ከም ዝግባኣን ቻይና ብተሪር መጀመርያ ዘይኮነ ጽቡቕ ዝኾነ ዲፈንስ ወይ ከዓ ሓገዝን ዲፕሎማስያዊ ደገፍን ኤርትራ ብተመሳሳሊ ን20 ሰነ ኤርትራ ኤምባሲ ናቶም እንታይ ኢሉ ውፅኢኑ ይረአይዎ On this important day, we express profound respect to Eritrean martyrs. ዘላለማዊ ዝኽሪ ንሰማዕታት ኤርትራ ብምባል ሓደ ጽቡቕ ዝኾነ መግለፂ ክንቅጽል ኢና ኣብቲ ኤክስ ናቶም ፕሊዝ ኣብ ኤክስ ናትና ከይድና ቴንክ ዩ ምባል እውን የድሊ ኤክስ ኬትኩም ፖስት ምግባር ወይ ምክትታል ከድልየኩም ኣነ ከምፃልኩም እየ ኣብዚ እውን ብተመሳሳሊ ናይ ቻይኒዝ ሜዲካል ቲም ሓደ ኤክስፐርት ናይ ሕክምና ቻይናውያን መፅኦም ኣብ ኤርትራ ኣብ 4 ሜጀር ሆስፒታልስ ኣብ ኣስመራ ንህዝቢ ዘድሊ ሓገዝን ስልጠናን ከም ዝሃቡ started working for major hospitals hope they will bring health to more people ኣብተን 4 ሆስፒታላት ኣብ ኤርትራ ዘሎ ኣብ ኣስመራ ናይ ቻይና ሓኻይም መፅኦም ይሕግዙን ይምህሩን ይሕክሙን ከም ዘለው ዝገልጽ ሓበሬታ እውን ኣብ ናቶም ትዊተር ኣምፅኦም ነይሮም ስለዚ ንመዓልቲ ናጽነት ኤርትራ ድማ the Chinese embassy in Eritrea wishes the people of Eritrea happy Independence Day we wish Eritrea prosperity and its people happiness ስለዚ ኤርትራ ንመዓልቲ ናጽነታ እውን ብዓቢ ክብሪ ፖስት እናገበረ ኢንጌጅመንት ብዘለዎ ምስ ህዝቢ ኤርትራ ዝዋሳአን
كله زيادة دما استفلالي اكسبرتس كاب هاجرناتو مسزبي نمللاي أبز جبر عبي استواصو سجبر زلو إمباسنا تشاينا عبي كبري جبو بزحات سباتون مليسهم للو كم زي كما تخلو دما تشاينا بني إيرترا تدقفايا وي مسي إيرترا فيت نفيتا خوينا حاجة سبالا كنب كلنا كاب زيرو استبقى سيكون انتايدا نايبا حكي اتي زجبر زلو تشاينا ولو كبرو انت تجبرت نيرتراغن ام نفسك كفابي انز جبر زلو ديفند خد جبرا تمص خمزه لا يزنجر زلو እዚ ድማ ሓደ ዓቢ መርኣያ ናይ ተክልቲን ሃገራት ዝገብርኦ ዘለዋ ኣካይዳ እዩ ሓንቲ ብዚያ ናይ መወዳእታ ክብላ ዘርኢ ዝያራይዋ ኣብ ካልእ In Germany, the government is meeting this week to discuss new measures to more easily deport migrants whose asylum application was rejected or who have been convicted of certain crimes. It's a controversial topic in some areas of Germany, but not in parts of the East, where the anti-immigration Alternative for Germany is the strongest political party. So, ab German, መንግስቲ ጀርመን ሕጂ እውን ነቶም عقبة زي توهبهم كم بدما جبن نزفتهم نف حجرهم نمتراس كم عبي أجندة يسرحلون يدفعلون كم زلنا نرزلنا الزجود دايز دما بقللوا نف كلام عازم كم عبل زخل مخانو مستوى عليه دلي سلازي جبن فتشي مزلاب جرمن ويون ورقات زي بلو بفلا يدما أب مبرقنا جرمن تقمتو أب تيسترن جرمن تقمتو التي AFD زبهال أنصار سدتنيا زخانة زلا على حيلنا وتوصل زخانة زوم عاوز قمتو سبات بزيادة حدا قاكوتكم كم زغل زقلت حبري توجينيرو أبكال بسفيك وجبرين على مارسي جزينا وحين نسول زلو من البعض نشتي نتناي سماتاتنا أب تجز تجبر خمر ما سنتين نرزلنا أبكنيات مع السماعات أبكنيات مع التناصنتنا يرترا بقدم بناي تجراي الليت تجبرت نبرة إثيوبيا أب زم حضروا لابز نبرو كل جزء وجن ورا وجن مفرره ناي وجن كل جزء أبكنيات مع التناصنت كم تجبرن حجد ما أبكنيات تي كم تلموت يرترا حماقشم نكلوا هاجرت أجمع نكلوا زجبر زلوا فتنة نا يونايتد نيشنز مجبرة أمريكا ستيل أوروبا ونكمو قبل اليرترا زلوا ما تمامتها كم تناي كلام تقصل كم زغلن جينا تتصابون نيرترا مسلامن تقصلوا خمس دليو إن نرزلنا زد مع كل سبك السؤالون كفلتون كمهارلون كناك حلون زلويو بدرجة عالم بزحت سبق معبالتات كوانتلو اتي هلو أكايدا استراتيجية أمريكا جن قبل اليرترا أحسير جزء كغيروا مدب كم زي بلوم ويون مدب ناتهم بنتصور أبيرترا كم زي تغير زي الأسئلة بكل من قد لنا أوروبا ونبز حلفة نتقداناتو نسلست عمتات كنا وحكم زلن يونيلاترالي تقدا تبريكس أو مزلو دمانسيو لذي نزول مفلاتن مجنزابن يدلي نايلو مارستاب زخودي كم وترو لايك جبرو سبورت جبرو ناتكم دقف ناتكم حجز أجدا سنة الله نابلكم نايلو مارستاب زقد فيه بليز كومنت قدفو مزيالة بوادما نفلتو نتشاينا مجمريا سمانياتات تشايناويان أف سدد زنبرو اتهم عندما بقسنا أبيتاكم زخونو بخمين تحريركم مجمريا نفسه كف تشايناوا أف سدد كله جنزوبو بعد جباب حيزو أبزي اللي كي حششة أكيبون ينفسخ قبر سلسانه أب سمانياتات تكون طبعا غير مجمرة كل جنزوبا من تشاينا ينفسخ جرم لا نايدق حيلونه يدليا كالاي دما ناي بيزنس امر سلز نبرو بيزنس سلز فلتو زنبرو اب عدم كيدوم لومي تزبلص بيزنسات ناي تشايناويان يمزون نو اتسالتاي دما ننبسوم ندقومن كل غزي اب تمرتي اتوكيروم سلز خدو زنبرو اتزدلك كلت كابيروبايان امريكاويان بقليلو اب حصير غزي تماهيروم نيروبايان امريكاويان كمرحوام جميروم علو كاب اتوم تماهيرنا حبرتسبنا نخنهنت كم بقاس لنا نعوك حق الزخل بعاق ما يزدان هوكو حوي عشله اب عود فينات كوينو زدبله نسخت قچن نمغزات زبلكيو امبن عچن قدل زقتخيو بدالن حجاجن فقرن سرقن حاشلوخن علاقن قال دلو معركو زعقن نهزبيلو دمو زي بكن سيو مايقي حوي عشله اب عود فينات كوينو زدبله بزلومي كبر خزرزنو ملوق الكنت تمصمو علنا رو نعمام كن عمو كم سناتك كله نتصممو رأينا تقچن علنا رو علامات نرچن انت نسخي قوال متكلن حقن روح كز سندخي زبلكي بققن قلخي قدفكي كفات النقعن اسكت جوب نفسخي كن
كن برور ورقن كابتا براشو يزتغفل قال ستوني نغين فلال حلنا غي برهن رقيقن كوين كنا فتح رهوان سنقن أتصلال كنعك ألن موقن أطفق يوحانا أنصرناقن بلوص من أخوكو كاباخن يلحقن صواب لوصات ساقا غوزن سهن ساقا مسواق في سلة فتح حق